الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ ክቡር እስላማዊ ሰላምታና ተቐበሉ። السلام عليكم ورحمة الله وبركاته. ብምቕጻል ሰደቓ ምሃብ ካብቲ ኣላሁ ስብሓነሁ ወተዓላ ኣዝዩ ዝፈትዎ ዓይነት ዒባዳ ስለ ዝኾነ፣ ኣብ ቅድሚ ረቢ ቦታኻን ክብርኻን ይብርኽ። ሰደቓ ብዙሕ ጥቕምን ብልጫታትን ኣለዎ። ካብኡ ቀዳማይ፣ ሰደቓ ካብ ቁጠዐ ናይ ኣላሁ ስብሓነሁ ወተዓላ ተድሕነካ። ካልኣይ፣ ሰደቓ ንዘንብታትካ ትምሕዎ፣ ትድምስሶ። ሳልሳይ፣ ሰደቓ ብፍቓድ ረቢ ካብ ሕማምካ ትፍውሰካ። ራብዓይ፣ ሰደቓ ካብ ሽግርን ፈተነን ናይ ኣዱንያ ተርሕቐካ። ሓሙሻይ፣ ሰደቓ ናብ ቅኑዕ መገድን ቅንዕናን ትመርሓካ። ሻድሻይ፣ ሰደቓ ምሃብ መላኢካታት መዓልታዊ ዱዓ ይገብሩልካ። ሻውዓይ፣ ሰደቓ ንገንዘብካን ጥሪትካን ውላድካን በረካ ይገብረልካ። ሻሙናይ፣ ሰደቓ ኣጅርኻ ክትተዓጻጸፍ፣ ክራባሕ ይሕግዘካ። ታሽዓይ፣ ሰደቓ ኣብ ጀና ብባብ ሰደቓ ተባሂላ እትፍለጥ ኣፍደገ ጀና ክትኣቱ ይሕግዘካ። 10ይ፣ ሰደቓ ምሃብ ምስ ስያምን ጅናዛ ምስታፍን ብሓንሳብ ተተዋሲበን ጀና ድቕድቕ ክትብል ሰበብ ትኾነካ። 11፣ ሰደቓ ምዕዳል ልብኻ ይኸፍቶ፣ ደስ ይብለካ፣ ሕጉስን ቅሱንን ናብራ ክህልወካ ድማ ሰበብ ትኾነካ። 12፣ ሰደቓ ምዕዳል ካብ ሓዊ ጀሃነም ተርሕቐካ። 13፣ ሰደቓ ምሃብ ኢማንካ የበርትዕን የሐይልን። 14፣ ሰደቓ ልግሲ ትምህረካ፣ ካብ ስስዐ ተርሕቐካ። 15፣ ኣብ ዒላ ምኹዓት፣ ኣብ ቤት ትምህርቲ ምህናጽ፣ ከምኡውን ኣብ መስጊድ ምስራሕ ሰደቓ ዝወጽእ ክሳዕ ኣብ ቀብርኻ ድሕሪ ሞትካ ቀጻሊ ኣጅሪ የውህበካ። 16፣ ሰደቓ ዝህብ ልዕሊ ዓልም፣ ልዕሊ ሰጋዳይ፣ ልዕሊ ጸዋማይ ኮይኑ ኣብ የውመል ቅያማ ክቐርብ ይኽእል። ምኽንያቱ ናይቶም ዑለማ መጻሕፍቲ ብገንዘቡ እንተ ደኣ ሓቲሙ፣ ከምኡውን ናይቶም ሰገድቲ መስጊድ እንተ ደኣ ሃኒጹ፣ ከምኡውን ነቶም ጸወምቲ እንተ ደኣ ኣፍጢሩ፣ ኣብ ቅድሚ ረቢ ስብሓነሁ ወተዓላ ቅድሚ ሰቡ ይስራዕን ይኸብርን። 17፣ ሰደቓ ምሃብ ኣብ የውመል ቅያማ ጽላል ትኾነካ። 18፣ ሰደቓ ምሃብ ኣብ መንጎ ወሃብን ተቐባልን ዘሎ ፍቕርን ርክብን ዝምድናን ይሕይል፣ ቅርሕንቲ ኸኣ ይጠፍእ። 19፣ ኣብ ገዛኻን ስድራኻን ደቅኻን ደቂ ዓድኻን ህዝብኻን ተውጽኦ ገንዘብ ኣዝዩ ዝበለጸ ሰደቓ እዩ ዝቑጸር። 20፣ ሰደቓ ምሃብ ብገንዘብ ጥራይ ዘይኮነ፣ ብጥዑም ዘረባ፣ ብሃናጺ ሓሳብ ምቕራብ፣ ብጽቡቕ ለበዋ፣ ኣብ ገጽ ሓውካ ክምስ ብምባል፣ ከምኡውን ካልእ ዝተፈላለዩ ሰናይ ተግባራት ምፍጻም ሰደቓ እዩ ዝቑጸር። ስለዚ ኩላትና ኣብቲ ዓቕምናን ዝምባሌናን ዝፈቕዶ ክንዋሳእ እንከለና፣ ካብ ረቢ ስብሓነሁ ወተዓላ ሰፍ ዘይብል ኣጅሪ ከም ንሓፍስ ርግጽ እዩ። جزاك الله خيرا ኣቡ ሳልሕ። እንታይ ገዲፍካ ኩሉ ዘኪርካልና። ነዚ ዓብዪ ስራሕ ሰፍ ዘይብል ኣጅሪ ንረኽበሉ ከይበላሸወና፣ ንኣጅሪ ዝሓሰብናዮ ናብ ዘንቢ ከይንወድቕ ካብ ምንታይ ክንጥንቀቕ ከም ዘለና ንዝክር፣ ነዘኻኽር። بارك الله فيكم. ይብል ረቡና ስብሓነሁ ወተዓላ፣ يا أيها الذين آمنوا لا تبطلوا صدقاتكم بالمن والأذى كالذي ينفق ماله رئاء الناس ولا يؤمن بالله واليوم الآخر። ኣብዛ ኣያ ስብሓነሁ ወተዓላ ብጻውዒት ምጅማሩ ምእንቲ ተገዳስነትን ኣቃልቦን ንኽንህቦ እዩ። ካብዛ ኣያ ንርድኦ፣ ምስቲ ዑለማእ ዝዝክርዎ ይብሉ፣ ረቡና ስብሓነሁ ወተዓላ፣ ኣቱም ብኣይ ዝኣመንኩም ፍለጡ፣ እቲ ሰደቃ፣ እቲ ኼር ዝገበርኩሞ ኩሉ ኣይተባላሽውዎ። ብጃህራ ከምዚ ገይረልካ እንዳበልኩም ደጋጊምኩም ኣብ ዝረኣኹሞ ግዜ ነቲ መስኪን ትዝክሩሉ። ኩሉ ግዜ ከመጉሰኩም ኣይትድለዩ። ገለ ሰባት ኣንኢሶም ይርእይዎ፣ ፈሳሕሳሕ ይብሉሉ። እዚ ኩሉ ነቲ ድኻ ሓውካ ይጎድኦ እዩ። ኣብ ቅድሚ ሰብ እንኳን ከም ዝሃብኩሞ ኣይትዘክሩ። ገለ ሰባት ሓንሳብ ዝሓገዙኻ 100 ግዜ ይዝክሩልካ። ዳሕራይ ክቡር ሓወይ፣ ክትዝክሮ ዘለካ፣ ከተስተውዕሎ ዘለካ፣ እሱ እዩ ሰበብ ምኽንያት ኮይኑካ እዚ ኩሉ ኣጅሪ ንኽትሓፍስ። ንዓኻ ናይ ግድን ይኾነካ ክትንከባኸቦ፣ ምሽ ከተስተናእሶ። ነቢይና ድማ ኣጠንቂቖምና፣ ካብዚ ከምዚ ዓይነት ካብ ጃህራ ካብኡታት ነገራት ዘኪሮምና ይብሉ፣ ዓለይሂ ሰላቱ ወሰላም፣ ثلاثة لا يكلمهم الله يوم القيامة ولا ينظر إليهم ولا يزكيهم ولهم عذاب أليم። ሓደ ካብኣቶም المنان بما أعطى። እዚኦም ድማ ሰለስተ መቕጻዕቲ ይረኽቦም ኣብ የውመል ቅያማ። ሓደ፣ ረቡና ስብሓነሁ ወተዓላ ኣየዛርቦምን እዩ። ካልኣይ፣ ኣይሪኦምን እዩ። ሳልሳይ፣ ኣይዝክዮምን እዩ። ኣብ ልዕሊ እዚ ኩሉ ድማ ዓዛብ ኣለዎም፣ ዘቃጽል ሓዊ ይረኽቦም የውመል ቅያማ። እቲ ስራሕካ ኩሉ ግዜ ንሊላህ ክኸውን ኣለዎ። ዑለማእ ይብሉ፣ ካብቲ ቅቡል ንክኸውን እቲ ሰደቃ ቅድሚ ኩነት ሽሩጥ ይዝክሩ ይብሉ። ሓደ፣ ንሊላህ ኢልካ ንያ ክትገብር ኣለካ፣ ስምዑለይ ረኣዩለይ ዘይብሉ። ካልኣይ፣ ካብ ሓላል ዘምጻእካዮ ክኸውን ኣለዎ እቲ ትህቦ ሰደቃ። ሳልሳይ፣ ክትህቦ ከለኻ ብፍትወት ካብ ሕያዋይ ነፍሲ ዝወጸ ክኸውን ኣለዎ። ገንጨርጨር ከይበልካ ሃብ፣ እቲ ፍሽኽታ ንባዕሉ ሰደቃ እዩ። ራብዓይ፣ ብኣኽብሮት ክኸውን ኣለዎ። ኣይትጉድኣዮ ብዘረባ፣ ብዝተፈላለየ ነገራት። والله أعلم، وصلى الله على نبينا محمد. واهتفي بالحب أهلا رمضان.